ሰላም ሰላም፣ እዚኣ ሕጂ ናይ ኣይፎን ከሪአኩም እየ፣ እታ ከመይ ጌርካ ዳውንሎድ ትገብራ ነታ ፓልቶክ ማለት እዩ። ከምዛ ትሪእዋ ዘለኹም ሕጂ ኣብ ኣይፎን እየ ዘሪአኩም ዘለኹ። ኣነ ዳውንሎድ ገይረያ እንደ። ሕጂ መጀመርታ ናበይ ትኸይድ? ከምዛ ትሪእዋ ዘለኹም እዚ ኣይፎን ናተይ እያ። ኣፕ ስቶር ዝብል ትኸይድ መጀመርታ፣ ከምዛ ዘሪአኩም ዘለኹ ማለት እዩ። ትሪእዋ ኣለኹም ኣፕ ስቶር ኤ፣ እታ ኤ ትብል ዘላ፣ ኤ ምልክት ዘለታ ኣፕ ስቶር፣ ንዓ ክሊክ ትገብራ ማለት እዩ። እዚኣ ክሊክ ዝገበርኩ ኣፕ ስቶር ማለት እዩ። ኣፕ ስቶር እያ ትበሃል፣ ኤ ምልክት ኣለዋ። ኣብ ሰርች ቦክስ ሕጂ ኣብታ ትሕቲ ኣብታ ሰርች ዘላ ካልኣይ ክደግመልኩም እየ ማለት እዩ። ኣብታ ሰርች ኣብታ ትሕታ ዘላ ፓልቶክ ኢልካ ትፅሕፍ ማለት እዩ። ደግማ የርእዋ ኣፕ ስቶር። ኦኬ፣ ሕጂ ኣብኣ PALTALK ማለት እዩ። ፓልቶክ፣ ከምዛ ፅፋ ዘለኹ ፓልቶክ ኢልኩም ትፅሕፍዋ ማለት እዩ። እቶም ዘይትፈልጥዋ እየ እዛ ቪድዮ እዚኣ ማለት እዩ። እቶም ትፈልጥዋ ደሓን። ድሕሪኡ እዛ ትሪእዋ ዘለኹም ላዕሊ ሓፍ ዘብላ ዘለኹ እታ መጀመርታ ሰለስተ ሰባት ዝመስሉ ዘሎ ፓልቶክ ግሩፕ ቪድዮ ቻት ትብል ዘላ፣ ኣነ ሕጂ ንሳ እያ እታ ፓልቶክ ማለት እዩ። ሕጂ ኦልሬዲ ኣነ ዳውንሎድ ገይረያ እንደ፣ ኦፐን ጥራሕ ክገብራ ዝኽእል ማለት እዩ። ሕጂ ኣነ ኦልሬዲ ዳውንሎድ ገይረያ እየ። ዳሕራይ ብሳምሱንግ ከርእየኩም እየ። ሕጂ እታ ሩምና ትሪእዋ ኣለኹም እዚኣ ምስ ከፈትኩዋ፣ እታ ሩም ደቂ ኣርባዕተ ወረሰና ትብል ትሪእዋ ኣለኹም ተኸፊታ ኣላ። ሕጂ እንድሕር ተኸፊታ ፅባሕ ክትመፁ እንዲኹም ኣብዚ ታሕቲ ትሪእዎ ኣለኹም። ሕጂ ናይ መሴጅ ምልክት ኣርባዕተ ነጥቢ ዝመስላ፣ ድሓር ከዓ ናይ ሰብ ምልክት ኣለዋ ምሽ? እንደገና እታ ኣብዛ ትፅሕፈላ ዘለኹ ሕጂ እዚኣ መሴጅ ትሪእዋ ኣለኹም። መሴጅ ዝኾነ መፅሓፊት ኣብታ ብጥቓኣ ከምዚ ናይ ድምፂ መፅሓፊት ኣላ። ናይ ድምፂ ንዓ ፅቕጥ ኢኻ ተብላ። ሓንቲ ግዜ ምስ ፀቐጥካያ ሕጂ ዝኾነ ክፅሕፍ እየ ማለት እዩ። ኣይዋ፣ እዛ ናይ መፅሓፊት ትብለኩም ኣለኹ። ዝኾነ በዚ መሴጅ ክትፀሓፍ ማለት እዩ። እንደገና ብጎና እዛ ፅቕጥ ምስ ኣበልኳ እታ ናይ ድምፂ እንታይ መፂኣ? ሬዝ ሃንድ ትብል ኣላ፣ ናይ ኢድ ምልክት። ከምኣ ኢኹም ሬዝ ትገብሩለይ ማለት እዩ። ኣነ ሕጂ ይቆፃፀሮ፣ ንስኹም ሕጂ ኣብ መስርዕ ኣለኹም ንክትዛረብ ማለት እዩ። ሽዑ እታ ማይክ ፍሪ እንድሕር ኮይና ሆልድ ማይክ ትብል ኣላ፣ በጎተበታ ጎና ናታ ኢድ ምልክት ትሪእዋ ዘለኹም ማለት እዩ። እዚኣ ትሪእዋ ኣለኹም፣ ንዓ ኢኻ ትሕዝ ተዛረብ ተባሂልካ። ግን ማይክ ፍሪ ክትብል ኣለዋ ንሳ። ሰብ ዛረብ ተልዩ ኣይተፍቅደልካን እያ። ሕጂ ከምዚኣ ጌርካ ሎክ ትገብራ፣ ሓፍ ተብላ ማለት ፑሽ ንላዕሊ ፑሽ ኣፕ ትብለካ፣ ሎክ ትገብራ ስኢልካ ትዛረብ ማለት። ሕጂ ተረዲኣና? ሕጂ ስቕ ኢልካ ትዛረብ ክሳብ ትውድእ። ምስ ወዳእካ ከም ብሓድሽ ንዓ ኢኻ ትፀቕጣ ማይክ ፍሪ ንክትብል ማለት። ሕጂ እውን እዚኣ ናይ ሳምሱንግ ከርእየኩም እየ ማለት እዩ፣ ከመይ ጌርካ ክስታይ ከም ትገብር። ሕጂ ፓልቶክ ክኸፍት እየ ብካልእ ቴሌፎን፣ ብካልእ ኣካውንት ከዓኒ ክኣቱ እየ ከም ካልእ ሰብ ኮይነ። ከመይ ኢልካ ከም ትኣቱ፣ ከመይ ኢልካ ከም ትዛረብ ከርእየኩም እየ ማለት እዩ። ኦኬ፣ ሕጂ እዚኣ መጀመርታ ኣብዛ እታ ናተይ ኣካውንት እሞ ክኸፍታ እየ። ኦፐን ክገብራ እያ እታ ሩም ማለት እዩ። ከመይ ጌርካ ትኣትዋ ገለ ከርእየኩም ማለት እዩ። ኣነ እታ ሩመይ ክኸፍታ እያ ማለት እዩ። ሕጂ እዚኣ እያ እታ ደቂ ኣርባዕተ ወረሰ። ኦኬ፣ ከፊታ ኣላ ማለት እዩ። ሕጂ ኦፐን ኮይና ኣላ። ሕጂ ብካልእ ኣካውንት ክኣቱ እየ ከም ሰብ፣ ከም ኖርማል ካልእ ሰብ ማለት እዩ። ኦኬ፣ እሺ፣ ንኣቱ ኣለኹ። ኦኬ፣ ሕጂ ኸዓ ትኣቱ ተኾንካ ነጊረኩም መስለኒ። ኣብታ ታሕቲ፣ ኣብታ ኣርባዕተ፣ ኣብታ ታሕቲ ማለት እዩ፣ ናይ ኣይፎን ይኹን ናይ ሳምሱንግ እንታይ ትብል ኣለዋ? ሓንቲ ሩምስ ትብል ኣላ። ታሕቲ ትሪኦ ኣለኹም ሩምስ፣ መሰጅስ፣ ዲስካቨር፣ ፕሮፋይል ትብል ኣላ ምሽ? ኣበይ ትኣቱ? ኣብታ ዲስካቨር ትብል ትኣትዉ። ኣብታ ዲስካቨር ኣርባዕተ ነጥቢ ዝመስላ ማለት እዩ። ሽዑ ናበይ ትኸይድ? ናብ ኤሪትሪያ ትኸይድ ወይ ከዓ ኖ፣ ኣፍሪቃ ትኸይድ። ኣፍሪቃ ምስ ከድኩም ኤሪትሪያ ትብል ትኸዱ። ሕጂ ተኸፊታ ስለ ዘላ ደቂ ኣርባዕተ ወረሰና ኣብ ላዕሊ ትጸንሓኩም ማለት እዩ። ሕጂ ይኣቱ ኣለኹ ብኻልእ ኣካውንት ትርእይዋ። እዛ ሩፍታ 34 ትብል ኣትየ ኣለኹ ማለት እዩ። ኣትዩ ኣሎ ሕጂ ሰብዚ። ሕጂ ኣነ እንታይ ክገብር እየ? ነታ ዝበልኩም ናይ መሰጅ ምስ መፅሓፊት ኣላ። ሕጂ ማይክ ክሕዛ እየ። ከምዚ ትንክፍ ከብላ እታ ሬዝ ሃንድ ትብል ክትመፃኒ እያ። ሬዝ ሃንድ፣ ሕጂ ኢደይ ሓፍ ከብል እየ። ኣብዚ ተሪኢኹሞ ሕጂ ኣብዚ ዋን ዌይቲንግ ይብላ ኣሎ። ሩፍታ 34 ሓደ ሰብ ይፅበ ኣሎ ማለት እዩ። 34 ኣብዚኣ ንክዛረብ ይፅበ ኣሎ። ሕጂ ኣነ ሕጂ በዚ ሎክ ገይረ ስለ ዘለኹ ክገድፎ እየ እሞኒ። ኦኬ፣ ማይክ መጀመርታ ፍሪ ክገብራ ኣለኒ። ሕጂ ፍሪ ኣላ፣ ኦል ክገብራ እየ። ሕጂ ክንቅጽል ኢና። እንታይ ክንገብር ኢና መሲልኩም? በታ ዝበልኩኹም በዚኣ ናይ ማይክ ዓይነት፣ በታ ናይ መሰጅ በኣላትኩም፣ በዚኣ እዛ ዘርእየኩም ዘለኹም በዚኣ ትሪእዋ ኣለኹም። ብኡ ናይ ሞባይልኩም ወይ ናይ ላፕቶፕ ትጥቀሙ እንተኾይንኩም ነዚኣ ክሊክ ቁሩብ ትንክፍ ክትገብሩ ኣለኩም፣ ክሊክ ክትገብሩ ኣለኩም። ሽዑ ክሊክ ምስ ገበርኩማ ንዓ፣ ብፍላይ ኣብቲ ናይ መሰጅ መስደዲ ናትኩም እየ ዝብለኩም ዘለኹ። እዚ ናተይ ናይ ኣድሚን ስለ ዝኾነ ንክዛረብ እውን እጥቀመሉ እየ እዚ ማለት እዩ። በቲ ናትኩም ግን እዚኣ ክሊክ ምስ ገበርኩማ ኣብታ ትሕቲኣ ሬዝ ሃንድ ከምዚ ናይ ኢድ ትመስልን እንደገና ሆልድ ቱ ቶክ ትብል ናይ ኣውዲዮ መዛረብን ክትመጻኩም እያ። ሕጂ እንታይ ትገብሩ? መጀመርታ ሬዝ ሃንድ ኢኻ ትገብር። ትሪኡ ኣለኹም? ሕጂ ሓደ ሰብ ወይ ትገብር ኣሎ ሩፍታ፣ እዚኣ ማለት ሩፍታ 34። ሕጂ ኢደይ ከውርዳ እየ። ሕጂ ብዚ ወላ ሓደ ዜሮ ዌይቲንግ ሊስት ከእትዋ እየ። ዋን ትብል ኣላ። ሓደ ሰብ ይጽበ ኣሎ ማለት እዩ። ሩፍታ ቴክ፣ እዛ ሩፍታ 34 ማለት እዩ። ሕጂ ክዛረብ ተኾንካ ነታ ማይክ፣ እታ ብጎድኒ እታ ሬዝ ሃንድ ትብል ንዓ ትሕዛ። ሕጂ ረእዩ፣ ክሕዛ እየ፣ ክዛረብ እየ፣ ፍሪ ስለ ዘላ ማለት እዩ። ድሕሪ ኣነ ዝዛረብ ኣልየ፣ ንኣብነት ረእዩ፣ ሕጂ እዚኣ ናተይ ከዛርባ እየ። ትሕዝቲ ክትብል እያ፣ ማይክ ኖት ፍሪ ማለት እዩ። ሄሎ? ኖ። ሕጂ ኣነ ክዛረብ እየ፣ ረእይዋ ሕጂ። ሄሎ፣ ሄሎ? ሄሎ? ኦኬ፣ ምናልባት ሕጂ ዘይስማዕ ዘሎ ነቲ ሪከርድ ስለ ዝገብር ዘለኹ ምናልባሽ ከምኡ ክኸውን ስለ ዝኽእል ደሓን። ኦልሬዲ ግን እታ ክስታይ ግን ኣይትረአን እያ። እታ ናትኩም ሕጂ ኣነ ዛረብ ተልየ ወይ ካልእ ሰብ ዛረብ ተልዩ እታ ማይክ ፍሪ ኮነትን። ኣነ ሕጂ ይዛረብ ኣለኹ፣ ግን እቲ ምናልባሽ እቲ ኣውዲዮ እንተሰሚዑ ክንሪኦ ኢና። ሪከርድ ስለ ዝገብሮ ዘለኹ ንዓይ ይስማዓኒ ዘሎ፣ ግን ሜይቢ ምስ ተመልአ ክሪኦ እየ ማለት እዩ። ድሕሪ ዘይተመሊኡ ኣጋጣሚ ግን ሪከርድ ስለ ዝገብሮ ዘለኹ ግን ከምዚኣ እያ። ክዛረብ ከለኹ ከምዚኣ እያ። ሕጂ ኣብቲ ናትኩም እታ ሬዝ ሃንድ ኣልዒልኩም ኣለኹም ኢድኩም ንክትዛረቡ፣ ግን እታ ማይክ ኢዝ ኖት ፍሪ ክትብል ክትጸሓፈልኩም እያ ኣብታ ናትኩም ማለት እዩ። ክዛረብ ኣይትኽእልን። ሕጂ ነዚኣ ክገድፋ እየ፣ ነዛ ኣነ ዝዛረባ ዘለኹ ናይ ኣድሚን ፍሪ ገይረ ኣለኹ። ሕጂ እቲ ኢዱ ልዒሉ ዝጸንሐ ሙሉኦም ኣብዚኦም ስሩዕ እቶም ኢድ ዌይቲንግ ዝብል ዘሎ ዝረአ ቁጽርታት ክነግረኒ፣ 10 ሰብ ድዮም ገለ ኣብዚ ስራዕ ማለት እዩ። ሕጂ በብመስርዑ ክህበኩም እየ ባዕለይ ማለት እዩ እታ ማይክ። ሕጂ እቲ መጀመርታ እዛ ሩፍታ እንድያ ዘላ ዌይቲንግ ሓደ ሰብ፣ ንሳ ሕጂ ሆልድ ክገብራ እያ እታ ማይክ ፍሪ ስለ ዘላ። ሕጂ ኣነ በዛ ናይ ሩፍታ ማለት እዩ፣ ብናይ ሩፍታ ሕጂ ይዛረብ ኣለኹ። ሄሎ፣ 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 ሓደ ሓደ። ያ፣ ስለዚ ሕጂ ሒዝያ እዛረብ ኣለኹ ማለት እዩ። ኣነ ብናይ ሩፍታ እዛረብ ኣለኹ ማለት እዩ። ስለዚ በቃ ይዛረብ ኣለኹ፣ ሎክ ገይረ ኣለኹ፣ ይዛረብ ኣለኹ ማለት እዩ። ሰላም ዶ፣ ሰላም ዶ፣ ደሓን ዶ፣ ዝኾነ ነገር መልእኽትኻ ተምሕልፍ። ከምዚኣ እያ ትመስል። ካልእ እንድሕር ደኣ ምናልባሽ ስኢንኩማ እታ ደቂ ኣርባዕተ ወርሰናዝጊ ትብል፣ ኣብቲ ሰርች ባክስ ደቂ ኣርባዕተ ወርሰናዝጊ ኢልኩም ሰርች እውን ክትብሉዋ ትኽእሉ። ምናልባሽ ግን እታ ሊንክ ክሰደልኩም እየ ማለት እዩ። ስለዚ ዲቴይልድ ቱቶሪያል እዚኣ ትመስል። ብክእለተይ እዚኣ ኣዳልየልኩም ማለት እዩ። ሶ ሆፕፉሊ ጽባሕ ሰዓት 11 ናይ ዳላስ ነጊረኩም ነይረ። ክንራኸብ ኢና። Thank you guys። ብሰላም የራኽበና።